አብዓላ ኮሚደረስ አብደኾነ አህጉር ንጥቆመሉ አብ ጸፋአቱ አብ ሰላጣአቱ ገላአቱ ገል ምሰይነት አይነት መድብታት ይካ ተሐስብኹ ኮሚደረ ምግብታት አለውም ደረጃታት ምሽ አህምልትሎ ፍረታት አለው አኻል ፍረታት ገለለው እጂ ምስ በሰለ ዲ ከይበሰለ ከይበሰለ በኮሚደረ አኸል ወአብ ኩሉ መግባአቱ ምስ ፍረታት እጂ ምስ መቦቅ በት መቦቅ ወል ንከይ ተኮይና ዝሕምልቲ ይፅዋዕ እቲ በቲ ካልኣይ ደረጃ ተኮይና ከዓ ፅቡቅ ኣለካ መብዛሕትኡ ሰብ ዝሕምልቲ ገለ ኮይኑ ይድርዶ ኣይኮነት ግ ኮሚደረ ኮሚደረ ደኣ ሞ ተሳዒረ ኢሎ ማዓንቲ ርዳእኒ ኮሚደረ ክገርመካ ስደይቲ ግምቶ ምስ ፍረታት ምስ በዕል ኣራንሺ ገለ መለ ፅብፀ ዋ መቀ ኮሚደረ ኮሚደረ እዛ ኮሚደረ ፀብሓ እውን ማርካቶ ከዓ ክእለ ማለት እዩ ሕጂ ከዓ ፅቡቅ ካልኦት መግቢ ክትዓቲ እንታይ ደኣ እሞ ሽዱሽተ ዞባታት ኣለዋ ናብ ሃገር ብልክዕ ካብ ሓቱ ካብ እንከዓ ሓንቲ ከዓ ዞባ ማእከል ሕራይ ዞባ ማእከል ብእንግሊሽ እንታይ ትበሃል ዞባ ማእከል በቃ እዋ እንታይ ደኣ ትበሃል ከላ ማእከል ሪጅን ከዓ ትብላ ትኽእል ረኺብካ ኣቕሊለልካ ኣለኹ እዚኣ ብሓዲኻት ናይ መምህር መንፈስ ካ ኣሎ ኣብ ማይ ካብ ድነብሩ እንስሳታት ዓሳታት ማለት እዩ ሓደ ሓንጎሎ ይብሉ ዓሳ ኣሎ ብኾነ እንስሳ ሓንጎል ኣለዋ ሓቂ እስካርይቅት ሓደ ግን ካብኦም ስና ሓንጎሎ ይብሉ እንስሳ ኣሎ ኣብ ማይ ዝነብሩ ካብ ዓሳታት ኣስወልሓ እንት ይፈልጣኒ ግን እንደይ ሓንጎል ዘይብሉ እንስሳ ኣታ ትሽከዓ ንኸይትሉ ብጣዕሚ እንታይ ያሽሙ ጀሊፊሽ ካብኣ ብጣዕሚ ደላይ ሞ ጀሊያጀሊያታይ ሓንጎል ዘይብሉ እንስሳ ስታርፊሽ ናይ ባሓቂ እዚ ናይ መምህር መንፈስ ኣለ ስ ረኺብያ ረኺብካ እ ስታርፊሽ ሓንጎል ይብሉ ኣታ በዓል ፈልጢ ሓንጓዕ ረኸብኩዋ ሞ እዞም መምሃራን ሓይብኩም ኣለኹ እሞ ግን ዝታትሲ ብዙሕ ንደሰብ ብዙሕ ኣስተውዒሉ ይፈልጥኒ ግን በቲ ሓደ ወገን መዘናግዒ ኮነና እንተዓዘብትና በቲ ሓደ ወገን ከዓ መምሃር ከዓ መፍለጥ ኮነና ካል መዓልቲ ኩን ሕታት ዝበልካ ፅቡቅ ሓዘዋ እዚኣ ተዓዘብቲ እዛ ናይ ሓንጎል ዘይብሉ ሞባይልካ ደርፍታት ኣለዎ ዶ ግደ ኣብ ሞባይልካ ደለዋ ደርፍታት ብሙሉእን ክድምሰሳይን ተባሂልካ ካብአን ሓንቲ ከተተረፍ ኢኻ ብሓንቲ ተተረፍካ ከዓኒ ንመዋእልካ ሳጥራይካ እንዳሰማዕካ ክትነብር ተተባሂልካስ ናይ መን መረፀ እንታይ ትብል ደርፊ ኩሉ ክድምሰስ ኩሉ ክድምሰስ ሓንቲ ጥራይ ትተርፍ ሳጥራይካ ከዓ ትሰምዕ እሞቲ ዝድምሰስካ ፓተርን ይፈልጦ ዲ ግድ እንተኮይኑከፊት እየ ክበካ ክድምሶ ኣጅዋታት ኣይድምሶን እኩ ኣነ ደኣ ናይ መን መሲልካ ብል ናይ የማነ ገልቶም ክኤል ባር ሉና ደርፊ ሰማ ቀዳሚ ዝደርፊ እዮ ከምኡ ድበሃል እንታይ ካሴቶ ከምኳና ግን ናይ ባርያ መሰማዕኩ ትገ ኣጅን ኣንደምድ ዝነበሩ መስማዕ ናይ ብርሃን ፍርቅ ደርፊ መትረፍ ከ ሓንቲ እንታይ ትብል ኩሉ ናይ ብርሃን ፎቶ ግን ሓንቲ ዋይ ፈተነ ትካሰብ ምዞም ደረፍ ስንዲ ሽባሉ ኩላቶም ንፋዓት እዮም ዑስማን ዓብደራሒም ሲ እንታይ ትብል ደርፊ
ናይ መምህር ኣልኣሚን ኣይደም ስለ ይምስበልኩም ኣደ ሓንቲ ምረፅ ናይ መምህር ኣልኣሚን ወይማ ትብል ኣይደም ስለ ይምስበልኩም እምበር ካልእ ኩሉ ድሓን ድምስሶምሽ ኣነ ምስኦም ዕርቂ ገይረ ከም ብሓድሽ ይመስ ከም ብሓድሽ ይመስ ኣጆካይ ድምስሰልካ ነይተ ደስ ትብለካ ማለት እዚኣስ ኩሉ ግዜ ሰሚዐ ዋላ ክመኖ ኣይክእል ትብላ ደርፊሽክተኣመለይ ጆካይ ድምሰሳ ነ ሞባይል ክሳይ እ ኩሉ ካብ ሓዘ ዘይባረጥኒ ኮይኑ ማለት ብዙሕ ብሉፃ ኣሎ ብዙሕ ካብኡ ሓንቲ ክመርፅ ዳርጋ ኣይረኸብኩን ዓቕሚ እየ ኣይረኸብኩንሓዘለይኣይኮንኩን ዋላ ሓንቲ ካብ ደርፈ መልኩ ካብቲና ዘይሰራሕ ክዎ እዚኣ ደስ ትብለን መልኩ ና ግን እሳብ ናይ ተክልኒ ወላ በዕለ ስራሕ ኮይኹን ማለት እዩ ስከ ድሓን ናይ ሃይሎ ገብሩ ደርፊ ካብ ሓንቲ ነፋቅር ትብል መሳያ ተስፋያ ኖራልያ ምስ ክሉ ሰብ ዘብለካንያ ዳርጋ ምስ መዝሙር ተኣሃስረ ሕጂ ንቀፀሊ ወ ምስ ኣምላኽ ምትእሰርና ኣለዎስ ክሳን ሓሸትኒ ካብ ዓለ ፅ ንቀፀልስ ኣብ መንጎ መንጎ ለ ዘሚረ ምስ ኣምላኽ ፅጋዓ ውግር ይጠፍእ ብጣዕሚ እየ ደመስግነካ ግዜኻ ሰዊኢኻ ካብ ስራሕ በኺልካ ገለ ኢኻ የዕሊልካኒ ብጣዕሚ እየ ደመስግነካ ተጣሓ ኣነ ካ ብጣዕሚ እየ ዘመስግኖም ነዞም ተኸታተልቲ ሪም ቻነል እንታይ ሞ ኣግድዕልና ንዲሎም ማዓንቲ ከስማዕና መፂና ሕጂ ላይክ ሸር ገለ መለ ብፍላይ ቶም ደገፍተ ከይትሓርቁ ጆም ካል መዓልቲ ስንዐ ክመፅ ሕጉሰትም ብል ክተኻክነቕሉ ዩ ናብዛ ካለይቲ ብካል መዓልቲ ክንራኸብ ኢናሓወይ ተዓዘብትና ሰላም ብለለ ሰላም ኢልኩም ኣሎ ኣቢ ብዙሕቲ ሕቶታት ዳ መሊስካ ፅቡቕካ ፅሽልማት ገ መልዩ ጆናይኹንብጣዕሚ ድመስግን ወይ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 
ከመይ ኣስመሐወ ስራሕካ ተጠባቢለ ዝኩሉ ግዜኻ ሂብካ ሰዊዕካ ብጣዕሚ እየ ደመስግናስ ይቀኒ ለይ መራ ንኪ